ክቡራት ሰማዕቲ፣ ሕጂ ድማ ካብቲ ህንጻ ዝበልኩም ወይ ካብዚ ግፍሕ ዝበለ ቅርዓት ዘለዎ DRS ናይ ኣባላት ዝሰርሕሉ ክፍሊ ከይወጻና፣ ኣብ ፊተይ ሓንቲ መንእሰይ ኣላ፣ ፍሬህይወት ዳንኤል ትበሃል፣ ኣባል ድምጺ ሓፋሽ ኤርትራ እያ። ፍሬህይወት፣ ከመይ ውዒልኪ? እግዚኣብሔር ይመስገን፣ ጽቡቕ ውዒልና። ከመይ ውዒልካ? ጥሜት ስማዕ ኩሉ ድዩ? ቁሩብ ገጽኪ ፍታሕ የብልክለይን ዘለኹ። ኣጆኻ ኣይተሰምዐንን። ፍሬህይወት ካብተን ኣብ ንጡፍ ስራሕ ዘለዋ ኣባላት ድምጺ ሓፋሽ ኤርትራ ኢኺ። ብሓፈሻ ካብ ገዛ ናብዚ፣ ካብዚ ንገዛ ትመላለስሉ እዋን እንታይ ዓይነት ጥንቃቐ ትገብሪ ኣለኺ? ስራሕኺ ንምዕባይ ወይ ነዚ ዘሎ ሕማም ንምምካት ትገብርዮ ዘለኺ ጻዕሪ ከመይ ይመስል? ከምዚ ብዝተፈላለየ መራኸቢ ብዙሃን ንከታተሎ ዘለና፣ ዓለም ብሓፈሽኡ ትዕዘቦ ዘላ ሕማም ኮሮና ቫይረስ ኣዝዩ ካብቶም ተላባዒ ሕማማት ከም ምዃኑ መጠን፣ እቲ ካብቲ ሕማም ከኣ እቲ ናይ ምትሕልላፍ ዓቕሙ ኣዝዩ ብርቱዕ፣ ሓያል ወይ እውን ብቕልጡፍ ኣብ ውሑድ ደቓይቕ ብዙሕ ክልክም ዝኽእል ከም ምዃኑ መጠን ኣዝዩ ጥንቃቐ ዘድልዮ እዩ። ጥንቃቐ ንገብረሉ ድማ ከምዚ ኩላና ነስተውዕለሉ ወይ ንሰምዖ ዘለና፣ ዝኾነ ንእሽተይ ጌጋ ምስ ትገብር ተጠቃዕነት ናይቲ ሕማም ከም ዘለካ ወይ ከኣ ነቲ ሕማም ዝያዳ ተጠቃዒ ምዃንካ እዩ ዘረድኣካ። በዚ ድማ ከምዚ ዝበዝሐ ኣባል ስድራ ቤት ኣብ ገዛ እዩ ዘሎ። ካብ ገዛና እንተወሲድና ኣነ ጥራሕ እየ ዝወጽእ ዘለኹ ማለት እዩ ንስራሕ ኢለ። ስለዚ ካብቶም ነቲ ሕማም ዝተቓልዑ ሰባት ድማ ምስቲ ስራሕካ ወይ ከኣ ምስቲ ዓውዲ ዝኸይድ ሰብ ምዃንካ እተን ዝበሃል ቀጻሊ ኢድካ ምሕጻብ፣ ኣልኮል መሳል ጌርካ ሳኒታይዘር ኢድካ ምውልዋል፣ ዓይንኻ፣ ኣፍካ፣ ከምኡውን ኣፍንጫኻ ብኢድና ናይ ዘይምሓዝ፣ ኣብ መንጎና ዘሎ ርሕቀት ዓቂብና ንኸደሉ ግዜ ኣሎ። ከም ትሪኦ ዘለኻ ብዙሕ ሰብ ስለ ዘየለ፣ ብሽፍት ዳርጋ እዩ ዝሰርሕ ዘሎ ሰብ። ስለዚ ነዚ ንብሎ ዘለና ቅድመ ምክልኻላት ክንገብር ባይታ ይፈጥር ኣሎ ማለት እዩ። ጽቡቕ፣ ምናልባት ምስ ዘሎ ግዜ እንተ ደኣ ርኢናዮ፣ እቲ ስራሕ ናብ ውሑዳት ሰባት እዩ ኮይኑ ዘሎ። ምኽንያቱ ኣብ ድምጺ ሓፋሽ ኤርትራ እንተ ደኣ 15 ኣባላት ነይሮም፣ ሓሙሽተ ኣባላት ወይ ሽዱሽተ ኣባላት ጥራይ ከም ዝሰርሑ እዩ ዝግበር ዘሎ። እቶም ዝተረፉ ኣባላት ድማ ኣብ ቤቶም ናይ ምጽናሕ መምርሒ ስለ ዝወጸ፣ ኣብ ቤቶም ክጸንሑ ከም ዘለዎም እዩ ተሓቢሮም ዘሎ። እሞ ንስኺ ድማ ካብቶም ኣብ ስራሕ ወፊሮም ካብ ዘለዉ ኣባላት ደቂ ኣንስትዮ ሓንቲ ኢኺ። ብሓፈሻ ተሳትፎ ደቂ ኣንስትዮ ነዚ ሕማም ኣብ ምምካት ኣብዚ ቀጽርና እውን ኣባል ናይ ሃማደኣ ከኣ ስለ ዝኾንኪ፣ ከመይ ኣሎ ሕጽር ኣቢልኪ ክትገልጽልና? ተራ ደቂ ኣንስትዮ ብእዳይ ኮሮና ጥራሕ ዘይኮነ፣ ብዓቢኡ እውን ኣቕሊልካ ዘይረአ ኣካል ፍቂ ሕብረተሰብ ከም ምዃን መጠን፣ ሕጂ እውን ተረአን ዓቢ ምዃኑ ግሉሕ እዩ። እንሆ እውን ትርእዮ ዘለኻ ብከባቢኻ እዩ። ደቂ ኣንስትዮ ሕጂ ጉዳይ ማዕርነት ዳርጋ ናብቲ ውሑስ ደረጅኡ በጺሑ ኣሎ ማለት እዩ። ኩላና ማዕረ ምዃንና፣ ማዕረ ጾታዊ ኣድልዎ ዘለዎ ስራሕ ከም ዘየለ ብግብሪ ንርእዮ ኣለና ማለት እዩ። ስለዚ ብዛዕባ ጾታ ፈላሊኻ ኣብ ጉዳይ ኮሮና ክትርእዮ ኣይከኣልን እዩ። ንኽልቲኡ ጾታ ብማዕረ ዘጥቅዕ ሕማም ከም ምዃኑ እውን ክልቲኡ ጾታ ብሓቢሩ ኢድን ጓንትን ኮይኑ ዝሰርሐሉ ዘሎ ነዚ ጉዳይ ኣብ ሚኒስትርና ወይ ኣብ ሬድዮ ምስ ትመጽእ እውን ደቂ ኣንስትዮ ኣብ ጎኒ ደቂ ተባዕትዮ ኣሕዋትና ብምዃን ከም ቀደምና ንሰርሕ ኣለና። ከም ዝትብሎ ድማ ምስ ዋሕዲ እቲ ሰብ እቲ መደባት ናይ ግድን እዩ ንኻልእ ሰብ ኦቨርሎድ ክግበሮ ወይ ከዓ ክውስኾ፣ ግን ባህሊ ኤርትራዊ እዩ። ኣብ ጉዳይ ኣይኮነን ኣብ ግዜ ጸገም፣ ኣብ ግዜ ሓጎስ እውን ምትሕግጋዝ ባህልና ስለ ዝኾነ፣ ጸገምካ ነቲ ምሳኻ ዘሎ ብጎይንኻ ጸጊሙ ኣሎ እዚኣ ግበረለይ እንተኢልካዮስ ከይብልካዮ እውን ዝፈልጥ መሳርሕቲ ስለ ዘለካ፣ እቶም መሳርሕትና ልዕሊ ዓቐን ውፉያት፣ ነዊሕ ዓመታት ዝሰርሑ፣ ብዙሕ ተመክሮ ዘለዎም፣ ኣብ ደሞም ዝኣተወ እቲ ሞያ ስለ ዝኾነ ዝጽግሞም ኣይኮነን። ስለዚ ብኸምዚ ናይ ምትሕግጋዝ መንፈስ ድማ እቲ ስራሕ ኣዝዩ ጽፉፍ ኣሎ። ዝተወሰኸ ይመስለካን ከም ቀደምካ ዘለኻ እዩ ዝመስለካ። ጽቡቕ። እሞ ምናልባት ሕጂ ንገዛ ኣብ ትኸድሉ ዘለኹ ሰዓታት እውን ስለ ዘለና፣ ምናልባት ናይ ምሳሕ ሰዓት ኮ ቁሩብ ሕልፍ ኢልኪ ኣሎ፣ ግን እንተኾነ ብሰላም ናብ ገዛ ክትበጽሒ ተስፋ እገብር። ንዝሃብክኒ ዕድል ከኣ ኣዝየ ዘመስግን፣ ፍሬህይወት ዳንኤል፣ የቐንየለይ። ንትሰርሕዮ ዘለኺ ስራሕ ድማ ብዝተዓጸፈ መልክዑ ከም ትቕጽሊ ይኣምን። የቐንየለይ ኣብርሃም፣ እስኻ እውን ማዕረ ሰብካ ኢኻ ኣብ ስራሕ ተዋፊርካ ዘለኻ። ስለዚ ኩሉ ዝበሃል ጥንቃቐታት እናገበርካ ካብ ኮሮና ቫይረስ ብዝተኻእለካ መጠን ነጻ ክትከውን ፈትን። ኣዝየ የመስግነካ፣ የቐንየልና። የመስግነኪ። ክቡራትን ክቡራን ሰማዕትና፣ ሕጂ እውን ካብ DRS ከይወጸና ኣብ ጥቓይ ንሓላፊ ፕሮግራም ሳሆ ኣቶ ጀማል መሓመድ ምሳይ ኣብ ቅድሚያ ኣሎ። ጀማል፣ ኣብ ትርጉም ካብ እንግሊሽ ናብ ሳሆ ኣብ ምትርጓም ኢኻ ተጸሚድካ ዘለኻ። ይርኢ ኣለኹ እዛ ኮምፒውተር ምትርጓም። ስለዚ ርሕቀተይ ጽቡቕ ኣሎ መስለኒ። ኣይሸግረካን ይኸውን እዛ ርሒቐ ዘዕለካ ዘለኹ። እስከ እስታዝ ጀማል፣ ብሓፈሻ ካብቶም ንስራሕ ዝወፍሩ ዘለዉ ሰባት ኢኻ። ዝያዳ ድማ ካብቶም ነዚ ሕማም ዝተቓልዑ ሰባት ክንብል ንኽእል። ምኽንያቱ ካብ ቤትካ ወጺእኻ ዝተፈላለዩ ስራሓት ኣብ ምስራሕ ስለ ዘለኻ፣ ነብስኻን ድሕነት ስድራኻን ብኸመይ ትጥንቀቕ ኣለኻ? መርሐባ ጋቢ ሆሾ አብርሃም ሚካኤል። Malin itaabbaminkwaka taadhigenika ta waqti macna kistaanina diin taaminem ciidi degarayn faasikati ciid tilaabihiyane kaadolel islaamina diin kataytamlel cusubi siyaamada kinisayaninem ama itisaadifi warina barinati barnaamijintam radio ke televisionu ku handhaxsid ilakinan ilatane Eritriatu ummatake fertuhle muslimiinike macaalale micifaalalekin siyaamaknu habattiminne amay balhilen tanaamulle silaalishehitane bala macna coronavirus eddemuqce siyaam nohyabkattiminne inkohlelta saa'imiinikelen ten salaadke ten siyaam maqbuul yakko attiminne macnaha kaataadhige kaata caalamalle coronavirus imetenko kaadufana caalama kaataneka inkoh naadhigenkinne amay tiddhallelel nardelletane gondo inkoh nable naabbetiyaninne yakkede shuqle hednannet yakinne esserte sorolle gaxa gedda kaado komari shuqle kodawi hiyane waqtedde nanu shuqle ko macrafinnino ka acrufo waynemlel macna caddummi higgidinankinne wari nabarena ke caafiyat nabarena sitti xatte kinne ta xaaja xiyaay shiddhigitanem maxmaxa miite macluumaat ummata kaataadhige ka aban sugnehnane no ka caafiyat nabarena kanaki mari yucrufe yane saacde nanu mulul shuqle dasna gedda yambulle waqaaqac yakkeedumo waytima ama ihnenko macna ta coronavirus tilaxu tillallabati yakinne tillallaba gedda kaado nanu xiyaakino diklino mas'uuliyalino cindhamlino umbakataylih nable gedda shoeyanolih esre yadxe ama ehkinne nanu man gedda shuqleh kinno robnam shuqle horobna gedda yalnashtuqle computer mango marihti yakinne wuliti yabbide wuliti yabbide wuliti yabbide toma barnaamijak haddiigisna studio yakkeedo macna tama shuqle detane xiyaayinko edde robtat yakinne ta ihinniblel nanu shuqle umman daga hafalle ifarta xiyawale higeytimtankino ama waqtedde tama yane wahasidulel tama laxu aziya akimarakuno yalle tamballa udhicta kaadu fanahte sedefetane male alxamdulilah mecetinane laakin tama nuqucenan mas'uuliya abitudasishno shacab leela kahyane kahellaninanile tama waqtedde tane macluumaat geyo doolake shacabah ededne kefanadde tane xiyaakinom hisabbata ummantilel tayyedhege tama barnaamij salaaxa yakko niiro nabaarihlel coronavirus nardeko yalayo hidolel caalamko yalayo akkitane ciyode nanunin nafto kinabananem mululel shuqle dasna shuqle dasna namite gedda kaadu caredde cindhamlino tamarale macna irolle shuqle dasna mani mabedasna horobnam sabbata tama laxu dhagginanko sikiftalino yakko kiya kaadu fana nita sedefetanem male alxamdulilah cetinane tama doolate ye amawir yakko caafiyat nabarena tadxem yakko nineh nadxem yakko gebredde kinasishnam gabana doole dikidde saynanko basolle tama hayshineh ninem irolle ayrolle kinne xabnam cared robna gedda naddooleh kinne robnam gabab yakkeedo alkool ken bukaayme kinne xishiinam dode xeela kaafaddetim tamay kinne tama caalamalle izhireh yane covid 19ke tamanti laxu hideeso takken kinam sabbata taabanane ciyolel xiyaanoh taadhago macnaa hellakkinan ille ta barnaamij andaxsitam akat naafacoon abnan kinam sabbata meceete ashtuqde nane kinne adxem. የመስግነካ ሓላፊ ፕሮግራም ሳሆ ኣቶ ጀማል ኣሕመድ። ጽቡቕ ናይ ስራሕ ሰዓታት ክኾነልካ፣ ከምኡውን ብሩኽ ምጅማር ጾመ ረመዳን ክኸውን እውን ጽቡቕ ተስፋ ኣለኒ። የመስግነካ፣ የቐንየለይ። ክቡራት ሰማዕቲ፣ ክፍሊ ሬድዮ ድማ ብትሽዓተ ቋንቋታት ዘማምቖት ፍልይቲ ክፍሊ እያ። ዳርጋ ነፍሲ ወከፍ ኣባል እውን ኣብዚ DRS ወይ ኣብ ድምፂ ሓፋሽ ወይ ኣብ ክፍሊ ሬድዮ ዘሎ ድማ ካብዘን ትሽዓተ ቋንቋታት ሓንቲ መሊኹ ወይ ገለ ኣምር ሒዙ እዩ ናብ ገዝኡ ዝኸይድ እሞ፣ ኣብ ጥቓይ ድማ ሓደ መንእሰይ መሓመድ ዑስማን ዝበሃል ካብ ቋንቋ ብሌን ኣብዚ ቅድመይ ኣብ ስራሕ ይርከብ ኣሎ። ዳርጋ ንእሽተይ ደርፊ ቀስ ኣቢሉ እናሰምዐ እዩ ስራሕ ዘሰላስል ዘሎ እሞ፣ መሓመድ ዑስማን፣ ከመይ ውዒልካ? ከመይ ኣለኻ? መርሓባ ኣጀር ብርሃን ኣብርሃም። ግሩም ብራኽን። ግርም ግርም፣ ማሻላ። ከመይ ኣለዎ ስራሕ? ብፍላይ ድማ ንስኻ ካብ ገዛኻ መጺኻ ናብ ገዛ እናተመለስካ ኢኻ ትሰርሕ ዘለኻ፣ ካብቶም ኣብ ስራሕ ዘለዉ ኣባላት ኢኻ እሞ፣ ስራሕ ከመይ ይጻፈልካ ኣሎ? ነዚ ሕማም ኣብ ምምካት ተራኻ ከመይ ኣሎ? ክድመት ዳሕና ግን ነን ኢልህምብና ወከድልና ኮርቀርነ ሰና ሽቁዳ ኮሮና ቫይረስ ደ ለዓይኒ ፈንክድ ክደም ከወቅቱ ጥልግኒ ነኔት ከደም ሰክዋና ወቅቱ ግን ነት ከደም ነክዋን ትነኽር ወርኹንን ማና ነት ና DRS ሊ ቋልናን ከውቅሪው እርጎኽ ኒልህምብና ወክል ዳምና ይንግጅና ሰና ሽቁዳ ኮሮና ቫይረስ ፈንክድ ከወቅቱ ግን ከደመ ክዋኔው ና ዓፍየት ናቅስ እብስ ንመታን ይስቶ ሜሪ ስፌኹ መርሒ ሰኒ ደርብት ግን ንፈርነ ክዋን ትነኹ እንትኖ ከደም ነኩን ከደም ንስክ ለትኣኻ ክድመቲ ነቕሲ ቶም ድነ ሰነ ኪነና እንትትንቃርኖ ኣርኮል እስነኩን ራኩንን ከደም ነውስኮዶ ኣርኮል ድ ሓሰስ ነው ግኒንን ከደም ነኹ ልግሊ ኤርነን ክርኒ ሰና ናንተሲ ኣቅዲስ ኣቡነ ዲሲ እንቃርና ግጅን ለ ይስታኽ ወሪኸ ዳሕነን በኩና እንቃርኹን ይስታኽ ኣህጋኹ ኣኽነዴን ኣኸወክት ለኪነ ከደም ንግጅነ ፊኹኖ ወለፍ ኔክ ሺበክር ናንተቲነው እንቃርነኩን ወንተን ከደም ንግጅነ ሰነኮዶ ናንተቲነው እንቃርነኩን እንሻላኻ ና ክድመት ሸኽስተን በኹድ ክልውር ስራኽር ዳ መምራኽር ማ ዲያዳ ኢነማኒ መናበረትሊ ወንተን ነኽር ሀቢረና። ሞይ መዝገነካ ዳርጋ ሓንቲ ንእሽቶ ሕቶ ምስ ሓተትኳስ ዳርጋ ኩሉ ኢኻ ክትገልጸለ ጸኒሕካ፣ ገለ ክርዳእኒ ጸኒሐ ዘይዘጋጌ። በዚ ኣጋጣሚ እንታይ መልእኽቲ ተመሓላልፍ ትደሊ? ላኹትከ ኣግና ኾር ኣኸ ክድመት ኣኸ ሓጀተ ተመድኔክ ሺባክ ኣቅዲስ ኣቡነ ዲስ እንቃርኖ ኒሰነኮዶ ነወያው ፊሾታተል ከደም ነኽር እንዳኩንን ተመድነውሲ ኮምፒተራት ኣኽና ኣርኮልድ እስነ ሓሰስኖ ነፍዕስትኖ ኒደመይነ ክድመቶም ድነሰነኮዶ እንቃርኖ ኒድከ ኒድከ ስንኻ ይነ ቁርሲ ኣቅዲስ ኣቡነ ዲሲ ግጅን ለይግኒ ወሪ ዳሕናን በኩናን ይግኒ ግጅግጅነ ኣቅዲስ ኣቡነ ዲሲ ናንትትናውሲ እንቃስኖሎም ሰረናውሲ ነገይድኖሎም ና ህምባ ሹኽዲ ይልድ ና ኾርክ ይልድ ኩልዲኖ ላት ከደምኖ ፋንየ ጀርበኩ። የመስግነካ ጋዜጠኛ መምህር መሓመድ ዑስማን። ሽኩራን። ጃርትክ ሲንኩት። ክቡራት ሰማዕቲ፣ ካብዛ ኦፊስ ናይ ኣባላት ከይወጻኹ ኣብዚ ጥቓይ ጋዜጠኛን ገጣምን ኣባል ድምፂ ሓፋሽ ኤርትራ ኣሮን ዓንዳይ ኣሰናይ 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 ትርኢና ትብል ደርፊ ናይ ድምፃዊት ዛህራ እናሰምዐ ስርሑ ኣብ ምስልሳል ይርከብ ኣሎ። ኣሮን ዓንዳይ፣ ከመይ ውዒልካ? ርሕቀት ይሓልየ ሰላም ዝብለካ ዘለኹ። ኣብርሃም፣ ከመይ ውዒልካ? ኣነ እውን ሕጊ 2 ሜትሮ ወሲኻ ሓዲራ ኢልዋኒ ማይናስ። ምናልባት ወሲኻ ሓዲራ ከይትኸውን እምበር ሜትሮ ተረሓሒቕና ኣለና። ጽቡቕ። ኣሮን፣ ካብቶም ቀጻሊ ኣብ ስራሕ ዝኣትዉ ዘለዉ፣ ከም ኩሉ ኣባል ድማ መዓልታዊ ኣቲኻ ኢንተርነት ብምክትታል ዘሎ ሓድሽ ሓበሬታ ብዛዕባ ኮቪድ-19 ህዝቢ ኣብ ምዝርጋሕ፣ ከምኡ ዝተፈላለዩ ኣዘናጋዕትን ሰብ ክጥንቀቐሉ ዘለዎም ጽሑፋትን መደባትን ኣብ ምድላው ካብ ዘለዉ ጋዜጠኛታት ሓደ ኢኻ። በዓል ሓዳር ኢኻ፣ ደቂ ኣለዉኻ፣ ስድራ ኣለዉኻ። ኣብ ገዛ ኢኻ፣ ካብ ገዛ ተበጊስካ ናብ ስራሕ ኢኻ ትመጽእ። ኣብ ስራሕ ኢኻ ዳርጋ ዝበዝሕ ሰዓታትካ ተሕልፎ ዘለኻ። ከምቲ ኣቐዲምካ እውን ናብዚ መደብ ቅድሚ ምእታወይ ክትዕለን ዝነበርካ፣ ኣነስ ንግሆ ምስ ወጻእኩ ገዛይ ምሸት እታ ደቃሲ ከማንስ ወደይሲ ደቂሱ ክጸንሓኒ እዩ ደስ ዝብለኒ። ምኽንያቱ እዚ ሕማም ክሳብ ዝጠፍእ እዚ ክሓቑፎን ከሰራስሮን ኣብ ዘይክእለሉ ደረጃ በጺሐ ኣለኹ ኢልካኒ እሞ፣ መዓልታዊ ንጥፈታትካ ከመይ ይመስል እስከ ኣሮን? ንግሆ ካብ ገዛኻ ክትመጽእ ከለኻ እትሪኦ እትዕዘቦ ነገራት ከመይ ይመስል? ኣብርሃም፣ ሓቂ ይሓይሽ፣ ኣብዚ ግዜ እዚ ንዓለም ምሉእ ኣጣሪዕዋ ዘሎ ኮሮና ቫይረስ፣ እዚ ንጉስ ኩሎም ሕማማት ኢልካ ክትጠቕሶ ትኽእል ኢኻ። ምኽንያቱ ኣብቲ ዘርከብናሉ ንሕና ኣብዚ ዘበንና ንዓለም ከምዚ ገይሩ ኣትሞስፌር በኪሉ ንወዲ ሰብ ፈጥፈጥ ዘብል ሕማም፣ ንምሉእ ሕብረተሰብ ኣብ ገዛ ዝዓጸወ ሕማም ንመጀመርያ ኢና ኣጋጢምና ዘሎ። ሕጂ ኣብቲ መጀመርያ ለብዒ ናይቲ ሕማም የፍርሓካ እዩ። ዳሕራይ ግን እቲ ሓበሬታታት እናሻዕ ክትበጽሖ ክትረኽቦ ምስ ከኣልካ ምፍራሕ ዘይኮነ ምጥንቃቕ እቲ ምስጢር ዓወት ማለት እዩ። ስለዚ እንተፈሪሕካ እቲ ቫይረስ ኣብ ደቂ ሰባት ዘውርዶ ዘሎ ዕንወትን ጉድኣትን ተዓዚብካ፣ እስኻ እውን ከምዚ ከይከውን፣ ኣብ ልዕለይ ከምዚ ከይወርድ፣ ኣብ ሕብረተሰብና ከምዚ ከይከውን ኢልካሲ ራዕዲ እዩ ዝሕዘካ። እምበሻ ከማን በንጻሩ ነዚ ሕማም እዚ ሳዕቤኑን ጉድኣቱን ጠንቁን ኩሉ ፈሊጥካ ብኸመይ ክትከላኸሎ፣ ብኸመይ ክትጥንቀቐሉ፣ ብኸመይ ከም ዘይሃስየካ ሕብረተሰብ ብኸመይ ክፈልጥን ክጥንቀቕን ከም ዘለዎ እንተፈሊጥካ ግን እቲ ዝዓበየ ዓወት እዩ ማለት እዩ። ስለ ዝኾነ እንካ ገለ ሃገራት ምስጢር ናይቲ መንገዲ ስለ ዝረኸብኦ ቀልጢፈን ክሳብ ሕጂ ኣይተሃሰያን ዘለዋ። ገሊኤን ከኣ ጋሕመጥመጥ ስለ ዘብዝሓ፣ ሸለል ስለ ዝበልኦ፣ ልክዕ ባህሪ ናይዚ ሕማም እዚ ከምዚ ሓንቲ ተኽሊ ክትበቁል ከላ መጀመርያ እቲ ጉንዳዊ ክፋል ናታ እዩ ዝብገስ። ሽዑ ቁሩብ ኣቑጽልቲ ተውጽእ። እዘን ውሑዳት ካብቲ ጉንዲ ተበጊሱ እዘን ውሑዳት ኣቑጽልቲ ንእሽቶ ወይ ከኣ ሃሳይ ዘይኮነ ክመስል ይኽእል ነይሩ ኸውን እቲ ሕማም። ዳሕራይ ግን ክንሪኦ ከለና ካብ ታሕቲ ንላዕሊ ልክዕ እዚ ሕማም እዚ ከምዚ ንዓለምሲ ሃንደበት እዩ ዝትኮስ ማለት እዩ። ብውሽጢ ውሽጢ ክሰርሕ ዝጸንሕ እሞ ሃንደበት ከምዚ ሓንቲ ተኽሊ ካብ ታሕቲ ተበጊሳ ንላዕሊ ናብ ተጉላዕልዓሉ ከምኡ እዩ እቲ ጨናፍር ዝፍጠር ዘሎ ናይዚ ሕማም። ስለዚ ዝያዳ እንተፈሊጥካ ዝያዳ ድሕነት ኣሎ፣ ዝያዳ ኸኣ ምጥንቃቕ ኣሎ። ምፍራሕ ካብ ዝኾነ ጥፍኣት ኣየድሕነካን እዩ ማለት እዩ። ሕጂ ከምዚ ክትብሎ ዝጸናሕካ ኩሉ ግዜ ምስ ብዝሒ ሰብ እኳ ዘይንራኸብ ተኾንና ኣብዚ ግዜ እዚ መብዛሕትኡ ግዜ ስራሕና ከምዚ እስኻ እውን ትሰርሖ ዘለኻ ሕጂ ርሕቀትና ንሓሉ እናበልካ ኢኻ መጺኻኒ። መብዛሕትኡ ግዜ ሎሚ ብቴሌፎናት እዩ ዝካየድ ዘሎ እቲ ስራሕ ማለት እዩ። ግን ንሕና ኸኣ እዞም ኣብዚ ንኣቱ ዘለና ፍሉያት ጋዜጠኛታት ማለት እዩ ብቁጽሪ ውሕድ ዝበልና መብዛሕትኡ ኮፍ ኢሉ እዩ ዘሎ። እቶም ውሕድ ዝበልና ግን ኣብተን ኮምፒውተራት ኩላትና ብሓባር ኮፍ ኢልና ኢና ንሰርሕ። ሕጂ እቲ ሓደ ካብ ገለ መጺኡ ኣብ ሓንቲ ኮምፒውተር ኮፍ ኢሉ ምስ ሰባት ተራኺቡ ክኸውን ይኽእል እዩ፣ ሰላም ኢሉ ክኸውን ይኽእል እዩ። ሕጂ ኣብዚ ግን እንታይ ኢና ንገብር ዘለና ንሕና? ንዝያዳ ጥንቃቐ ኩሉ ሰብ ኣልኮል ኣለዎ፣ ኣብ ክፍሊ ኣሎ፣ መብዛሕትኡ እውን ኣብ ጅቡኡ ኣለዎ። ኣብተን ኮምፒውተር ኮፍ ትብል ከለኻ ነተን ማውዝ ትለኽየን። ብሓፈሻ እዚ ጥንቃቐታት እዚ ይግበር ኣሎ ማለት እዩ። ዝያዳ ግን ሓደ ኣኽብድ ዘብሎ ናይዚ ኮሮና ቫይረስ እዚ ኣትሞስፌር እዩ ዝብክል ዘሎ። እዚ ሕማም እዚ ኣብ ጣውላ ጸንሕ፣ ዕድመ ከኣ ኣለዎ ኣብ ጣውላ፣ ኣብ ወረቓቕቲ ብሓፈሻ ማለት እዩ። ግን ዝያዳ ከኣ ኣትሞስፌር ስለ ዝብክል ኣብ ክዳንካ ክጸንሕ ይኽእል እዩ ብቐሊሉ። ብሃፋ ገይሩ እዚ ኣብ ክዳንካ ክዓልብ ይኽእል እዩ፣ ከምዚ ክንገልጾ ዝጸናሕና ማለት እዩ። ስለዚ ገዛ ክትኣቱ ከለኻ ግድን ኢኻ ትሽቑረር። ማለት እኹል ግዜ ዘይክህልወካ ይኽእል እዩ፣ ከምቲ ግቡእ ክዳውንትኻ ከይተረፈ፣ ጫማኻ ከይተረፈ፣ እቲ ተኸዲንካዮ ዝወዓልካ ኣብ ደገ ኢኻ ገዲፍካዮ ክትኣቱ ዘለካ። ግን ነዚ ኩሉ ከኣ እቲ ኩነት ወይ እቲ መድረኽ ኣይዕድምን ይኸውን እሞ፣ ክትኣቱ ከለኻ ሕጂ ፋዱስ ድዩ ምሸት ድዩ ክትኣቱ ከለኻ ደቅኻ ወይ እቲ ኣብ ገዛ ዝጸንሕ ሰብ ከኣ ሰላም ክብለካ ክሓቑፈካ ደሊ እዩ። ሕጂ እስኻ ግድን ኢኻ እቲ ርሕቀትካ ትሕሉ። ብመጠኑ እቲ ተጠንቂቐ ትብሎ፣ እቲ ብኣልኮል ብማይን ሳሙናን ተሓጺብካ ኣልኮል ጌርካ ኢድካ ደሪስካ፣ እቲ ካልእ ኣብ ሽቓቕ እውን ኣሎ ብዓቢኡ። ኣብ ሽንቲ ቤት እንተ ኣቲኻ ከኣ ጫማኻ ኣሎ፣ እዚ እውን ክትጥንቀቐሉ ኣለካ። ሕጂ እዚ ሕማም እዚ ክንፈርሕ ዘይኮነስ ኣዝዩ ልዑል ጥንቃቐ ክንገብር ከም ዘለና እዩ ዝደፋፍኣና ዘሎ ማለት እዩ። ስለዚ ከምዚታት እዩ ዝመስል እቲ ሃዋህው። ጽቡቕ። እሞ ካብቶም ኣብ ግዜ ኣውደ ዓመት እውን ኣብ ስራሕ ዝወዓሉ ኣባላት ኢኻ። ካብቶም ብጽሑፋት ወይ ብግጥሚ እውን ወስ ወስ እናበሉ ንህዝቢ ኣብ ምንቃሕ ካብ ዝርከቡ ጋዜጠኛታት ሓደ ኢኻ ኣሮን። ንብሕጂ ክንገብሮ ዘለና ጥንቃቐ ከም ኣባላት ሚኒስትሪ ዜና ድማ ብፍላይ ከመይ ክኸውን ዘለዎ? እንታይ መስለካ ኣብርሃም፣ ከምዚ ዝበልካዮ እዚ ሕማም እዚ ንዝኾነ ሰብ ካብ ኩሉ ንጥፈታቱ፣ ካብ ኩሉ ጉዕዞ ህይወቱ፣ ካብ መደባቱ ኮሊፍዎ እዩ ዘሎ። ሕጂ እዚ ሕማም እዚ ኸኣ እንተ ደኣ ሸለል ኢልካዮ ካብቲ ዝኸፍአ ናብ ዝበኣሰ እዩ ክወስደካ። ሕጂ እንታይ እዩ፣ ገና ከይተጠቃዕካ እንከለኻ፣ ንኣብነት ትማሊ ዝወጸ ሕጊ ሎሚ ተቐይሩ ማለት ኣይኮነን። ኮሮና ቫይረስ ኣብ ቻይና ምስ ጀመረ መብዛሕተን ሃገራት ሸለል እየን ኢለንኦ። ሸለል ስለ ዝበልኦ መጺኡ ኣትይወን ኣጉላዕሊዑ ጉላዕሊዑ ኣብቲ ሃገር ኣስፋሕፊሑ ኣብ ክቆጻጸርኦ ዘይክእላ። እዚ ዝጠፍእ ዘሎ ቁጽሪ ሰብ ቀሊል ኣይኮነን። ሕጂ ንሕና እዚ ሕማም እዚ ኣዚና ክንጥንቀቐሉ እዩ ዘለና። እቲ ሕግታት ብግቡእ ከነተግብረን ኣለና። ትማሊ ዝነበረ፣ ሎሚ ዘሎ፣ ጽባሕ ዝህሉ ክሳብ እዚ ሕማም እዚ ጠቕሊሉ ዝጠፍእ። ምኽንያቱ ወቕታዊ ኣይኮነን። ክረምቲ፣ ሓጋይ፣ ቀውዒ፣ ጽድያ ዝመጽእ ሕማም እንተዝኸውን ምናልባት እዚ ሰዓል እዩ ክትብሎ ትኽእል ኢኻ። እዚ ግን ወቕታዊ ሕማም ኣይኮነን። ወቕታዊ ክሳብ ዘይኮነ ከኣ ኩሉ ግዜ እዚ ሕማም እዚ ጠቕሊሉ ጠፊኡ እዩ ክሳብ ዘይተባህለ ነቲ ሕጊ ጥራሕ ኢና ከነተግብሮ ዘለና። ሕጂ ንኣብነት ህዝቢ ኤርትራ፣ ዓለም ብሓፈሻ፣ ህዝቢ ኤርትራ ከኣ ብፍላይ ሕጂ ጥራሕ ኣይኮነን፣ ብዙሓት ተመሳሰልቲ ሽግራት ኢና ሓሊፍና ንሕና። ልክዕ ከምዚ ዓይነት ሕማም እዚ ክብደት ዘለዎ ንህዝቢ ኤርትራ ኣብቲ ናይ መወዳእታ ዓቕሉ ዝጽንቀቐሉ ደረጃ ዘብጽሖ ሽግር ኩሉ ነገር ሓሊፉ እዩ ህዝቢ ኤርትራ። ሕጂ ኸኣ ኣብኡ እውን ተሓጋጊዙ እዩ ሓሊፍዎ። ሕጂ ኸኣ ህዝቢ ኤርትራ እዚ ኸኣ ወራር እዩ። ከምቲ ዝበሃል ዘሎ እዚ ኸኣ ወራር እዩ። ነዚ ወራር እዚ ህዝቢ ኤርትራ ኸኣ ድሮ ንዕዘቦ ኣለና ማለት እዩ። ኣብ ኩሉ ኩርናዓት እዚ ዓለም ዘሎ ኤርትራዊ ዝከኣሎ ዘበለ፣ ዝከኣሎ ጥራሕ ዘይኮነ ኸኣ ልዕሊ ዓቕሙ ይገብር ኣሎ ማለት እዩ። ሕጂ ንሕና ተሓጋጊዝካ፣ ተሓላሊኻ፣ ተኸባቢርካ ናይ ምንባር ባህሊ እዩ ዘለና። እዚ ክቡር ባህሊ እዚ ኣብ ኤርትራ እዚ ትሽዓተ ብሄራት ኣሎ ከም ጽሑፍ እዩ ዝሰፍር እምበር ትሽዓተ ብሄር ኣብ ባይታ ንሕና እኮ ክንረካ ሓደ ኢና፣ ሓደ ብሄር ኢና ክንብሎ ንኽእል። ምኽንያቱ ትሽዓተ ብሄር ኢና ንጽውዖ እምበር ህዝቢ ኤርትራ መነባብሮ ኩሉ ሓደ እዩ። እዚ ህዝቢ እዚ ሕጂ እንታይ ይገብር ኣሎ? ኣብ ኩለን ከተማታት፣ ኣብ ኩለን ገጠራት ህዝቢ ተኣኪቡ መንእሰያት ከይዶም ካብቶም ዘለዎም ነቶም ዘይብሎም ይህቡ ኣለዉ። እቶም ዘለዎም ኣብ ኩሉ ኩርናዓት ዓለም ዘለዉ ከኣ ገንዘቦም እናውጽኡ፣ ትሕዝቶኦም እናውጽኡ እዚ ሕማም እዚ ክሳብ ዝጠፍእ ዝከኣሎም ዘበለ ይገብሩ ኣለዉ። ስለዚ ንሕና ተሓባቢርና ኢና ንነብር። ትማሊ ተሓባቢርና ነይርና፣ ሎሚ ተሓባቢርና ንነብር፣ ብሕጂ እውን ተሓባቢርና ኢና ንነብር። ናይ ሓባር ጻዕሪ እዩ ነዚ ሕማም እዚ ዘጥፍእ። ስለዚ እዚ ናይ ሓባር ጻዕሪ እዚ ክሳብ መወዳእታ እዚ ሕማም እዚ ካብ ዓለም ጠፊኡ ዘይተባህለ፣ ንኣብነት ንሕና እዚ ጎረባብትና ትከታተሎ ኣለኻ። ንሕና ጥራሕ ኣጥፊእናዮ፣ ኣብ ሱዳንን ኢትዮጵያን እንተ ደኣ ኣጉላዕሊዑ ወይ ኣስፋሕፊሑ ንዓና ሓደ ዓቢ ሽግር እዩ። ምኽንያቱ ካብ ዓለም ክጠፍእ ስለ ዘለዎ ብዓቢኡ ንሕና ኸኣ ብዛዕባ ናትና ኸኣ ስለ ንገብር ቀዳምነት በዚ ዘለዎ ህዝቢ ኤርትራ ነዚ ሕማም እዚ ነበራያ ነበረ ከም ዝገብሮ ዘጠራጥር የብልናን። ምኽንያቱ ጥሜት፣ ጽምኢ ኩሉ ግዜ ንወዲ ሰብ ዘጋጥሞ ዘሎ መሰናኽል እዩ። ነዚ ኸኣ ክንብድሆ ከም ንኽእል ከኣ ኣይንጠራጠርን ኢና። ምኽንያቱ ዳርጋ ኣብ ኤርትራ ተራእዩ ዘይፈልጥ ናይ ልግሲ ኩነት። ኩነት ተፈጢሩ ኣሎ ክትብል ትኽእል ኢኻ። እቲ ዘለዎ ነቲ ዘይብሉ፣ ገሊኡ ብግሁድ፣ ገሊኡ ኸኣ ብለይቲ ተሓቢኡ ጽቡቕ ተግባር እናገበረ ነዚ መድረኽ እዚ ክሓልፎ ብዝለዓለ ይቃለስ ኣሎ ህዝቢ ኤርትራ እሞ ክዕወት ምዃኑ ኸኣ ርግጸኛ እየ። ኣምላኽ እውን ምስዚ ህዝቢ ስለ ዝኾነ ኣምላኹ ሒዙ፣ ምስ ብሚኒስትሪ ጥዕና ዝወጽእ ዘሎ፣ ብመንግስቲ ዝወጽእ ዘሎ ትእዛዝ እናኽበርና ክሳብ መወዳእታ ተኸይድና ክንዕወተሉ ኢና ምሉእ ብምሉእ ማለት እዩ። የመስግነካ ኣባል ድምፂ ሓፋሽ ኤርትራ ጋዜጠኛ ገጣማይ ኣሮን ዓንዳይ። ጽቡቕ ናይ ስራሕ ሰዓታት ክኾነልካ ይምነ። የመስግነካ፣ የቐንየለይ። ኣሜን። ኣጋጣሚ ኣብ ርሕቀቶም ሓልዮም ኮፍ ኮፍ ዝበሉ ሰባት፣ እስኻ እውን ርሕቀትካ ሓሊኻ ኢኻ ነዚ መደብ እዚ ትሰርሖ ዘለኻ እሞ፣ ሎሚ ንረሓቕ ጽባሕ ክንፋቐር እቲ ፖሊሲ ወይ ከኣ እቲ ዝጠልቦ ሕማም። ሓንቲ ነገር ደስ ትብለኒ ግን ኣላ። እዚ ሕማም እዚ ብዙሕ ነገራት እዩ ዝፈቱ። ኮሮና ቫይረስ ካብ ዝፈትዎ ነገር ከኣ ንሕና ክንሃድም ኣለና። ኮሮና ቫይረስ እኩብ ሰብ ይፈቱ፣ ዘይጸሪ ሰብ ይፈቱ፣ ሸለል ዝብል ሰብ ይፈቱ። ብሓፈሻ እዚ ማሕበራዊ ህይወት ዘበለ ኣዝዩ እዩ ዝፈትዎ። ሕጂ ነዚ ኮሮና ቫይረስ ዝፈትዎም ዘበሉ ነገራት ወይ ከኣ ባህርያት ኩላትና ንግዚኡ ክንርሕቆም ኣለና ማለት እዩ። ኮሮና ቫይረስ ዝፈትዎም ንሕና ክንጸልኦም ኣለና። ንሕና ንጸልኦም ከኣ ኮሮና ቫይረስ ይፈትዎም እዩ ማለት እዩ። ስለዚ ካብዚ ክንጥንቀቕ ኣለና ማለት እዩ። የቐንየለይ። ክቡራት ሰማዕቲ፣ መደብና ዳርጋ ናብ ምዝዛም እዩ። ስለዚ ናይ መወዳእታ ሓንቲ ሪፖርት ዘላ ኣባል ድምፂ ሓፋሽ ኤርትራ ዝኾነት ኣርያም ጎይትኦም ኣብዚ ጥቓይ ኣብ ስራሕ ትርከብ ኣላ። ስለዚ ናይ መወዳእታ ገለ ንእሽተይ ሕቶታት ብኣኣ ብምዝዛም ነዚ ናይ ሎሚ መደብ ክንፍጽሞ ኢና ማለት እዩ። ኣርያም፣ ከመይ ውዒልኪ? ከመይ ኣለኺ? ርሕቀተይ ከመይ፣ ይጽቡቕ ኣለኹ ድየ? ጽቡቕ ኣለኻ ኣብርሃም። ከመይ ውዒልካ? ምናልባት ሕጂ ናብ ዜና ኢኺ ክትኣትዊ፣ ንዜና ኢኺ ተዳልዊ ዘለኺ ርእየኪ ኣለኹ። ሪሄርስ ወይ ነቲ ሕጂ ተቕርብዮ ዜና ኣቐዲምኪ ክተጽንዕዮ ወይ ከተንብብዮ ይዕዘበኪ ኣለኹ እሞ፣ ሓደ ዜና ኣለና ድዩ? ሕጂ ኢና ክንሪኦ። ብሕጂ እዩ። እሞ ምናልባት እዞም ኣንበብቲ ዜና ቀልጥፍ ኢልኩም ከኣ ከምዚ እዩ ዜና ናይቶም እንዲኹም። ከመይ እያ እታ መምርሒት? ሕጂ እሞ ርሑስ ኣውደ ዓመት ኣርያም። ኣሜን ኣሕቢሩ ኣብርሃም። በዓላት ኣብዚ ኢና ኣሕሊፍናዮ። ናይ ብሓቂ ጽቡቕ ብሻን ብሕምባሻን ከም ንሕልፎ ጌርክናና፣ ብዙሕ ምሂርክናና። ምኽንያቱ ዳርጋ ዝበዝሕ ሰብ ግድን ክሓርድ ኣለኒ ወይ ከምዚ ክገብር ኣለኒ ዝብል መንፈስ እውን ነይርዎ እዩ። እሱ ተቐንጢጡስ ዝኾነ ይኹን ነገር ኣብ ርእሲ ተለኪዑ በቲ ርእሲ ዝኣዘዞ እውን ክኸይድ ከም ዝኽእል ብዙሕ ኣርኢኽናና። ኣዚና ነመስግነክን ከም ደቂ ኣንስትዮና መጠን ማለት እዩ። እሞ ኣርያም፣ ምናልባት ካብቶም ነዚ ሕማም ዝያዳ ክቃልዑ ዝኽእሉ ዓይነት ኣባል ኢኺ። ምኽንያቱ ካብ ገዛኺ ወጺእኺ ነዊሕ ተጓዒዝኪ ናብ እንዳ ዜና ትመጺኢ፣ ካብ ዜና ወጺእኺ እውን ናብ ገዛኺ ከኣ ስለ ትምለሲ ማለት እዩ። ስለዚ ኣብ ነብስኺ ኮነ ኣብ ስድራኺ ትገብርዮ ዘሎ ጥንቃቐ ምስ ስራሕ ብምትሕሓዝ ከመይ ትገልጽዮ? መጀመርታ ኣብርሃም ንዓኻ ኸኣ ርሑስ በዓል ይምነየልካ። የቐንየልና። ጥንቃቐ መጀመርታ ብነብስኻ እንዲኻ ትጅምር። ካብ ገዛ ክንወጽእ ከለና ኣልኮል ተለኺና ንወጽእ። ኣብ ጽርግያ እውን እቲ ዘድሊ ምፍንታት ድዩ ዋላ ሰብ ሰላም ክትብል ከለኻ ኣብ ከለኻ ጌርካ ትኣቱ። ኣብ ስራሕ ሕጂ ኮምፒውተራትና ናይ ሓባር ንጥቀመለን ብምዃነን እውን ኣብቲ ዋላ ዝተለኽፈ ሰብ ኣይሃሉስ ንምቅላዕሲ ዝለዓለ ተራ ኣለዎ። ግን ኣልኮል ሚኒስትርና ስለ ዝሃበና ብኡ እንዳተጠቐምና ኢና ንኸይድ። ኣብ ገዛ ምስ ኣተኹ ድማ ቆልዑ ስለ ዘለዉ ዝያዳ ከተቃልዖም እውን ስለ ትኽእል፣ እተን ክዳውንቲ ኣብ ደገ እየ ዝገድፈን። እተን ዝቕየረን ክዳውንቲ ቀይረ፣ እሰን ኣብ ስልኪ ሰጢሐየን እየ ድኣቱ። ብዝተኻእለስ ጥንቃቐስ ይገብር ኣለኹ ይብል። ጽቡቕ። እሞ ደሓን፣ ሕጂ እውን ዘረባ ክሓጽረልኪ፣ ምኽንያቱ ንዜና ክትኣትዊ ተብተብ ትብሊ ስለ ዘለኺ። በዚ ኣጋጣሚ ርሑስ ኣውደ ዓመት ክትብሊ፣ ዝያዳ ድማ እቲ ሕብረተሰብና ክጥንቀቖ ዘለዎ ነገራት ንእሽተይ ጥቕስ ኣቢልኪ ክፋነወኪ ኣነ። እወ ኣብርሃም፣ እንታይ ድዩ ሕጂ እዚ ናይ ምውሻብ እውን ተወሲኹ ኣሎ፣ ሰብ ክጭነቕ የብሉን። ምኽንያቱ ኩሉ ንረብሓና እዩ። እዚ ዝሓለፈ ሰለስተ ሰሙን ኣይተረድኣናን። ምናልባት ንሕና ኣብ ስራሕ ነይርና ክንከውን ንኽእል እንዲና፣ ግን ሰላም እንድዩ ሓሊፉ፣ እዚ ኸኣ ክንሓልፎ ኸኣ ሲ ዓቕሊ ንግበር። በቃ ነዘን ተወሲኸናና ዘለዋ ዋላስ ዓቕሊ ንግበር። ኩሉ ሰብሲ ከምቲ ዝሓለፎስ ንመጻኢ ዘሎ ራህዋ ንጠመት። ንኹሉ ህዝቢ ዝያዳ ኸኣ የውሃና ክብሎም ዝደሊ ኣብ ሓለዋ ተወፊሮም ዘለዉ ኣባላት ጸጥታን ፖሊስን ሓካይም ብምልኦም ብዘይተጎላባነት ነቲ ህዝቢ ዝመጸ ሓበሬታ ኣብ ምሃብ ዝርከብ ዘሎ ጋዜጠኛታት ድማ ብሓፈሻ ንህዝቢ ኤርትራ ድማ ኣጆኹም ቀሪብና ኢና። ካብ ምስ ኮነ ዋይ ዋይታስ ሕጂ ምጥንቃቕ ስለ ዝሓይሽ ኣጆኹም ንእሽተይ ዓቕሊ ንግበር ክብሎም እፈቱ። የቐንየለይ ኣብርሃም። ክቡራት ሰማዕትና፣ መደብና ኣብዚ ንዛዝም ኣሎና፣ ግን ንዓኹም ሰማዕትና ድማ ሓንቲ ደርፊ ክንጋብዘኩም ከኣ ስለ ዘለና፣ ካብቲ ላዕለዋይ ደርቢ ናይ ክፍሊ ሬድዮ ወሪደ ናብ ታሕቲ ናብቲ ስቱድዮ ዝርከበሉ ናብ ሬድዮ ዛራ ኣትየ ዘለኹ። ኣብ ሬድዮ ዛራ ድማ ሕጂ ሶፊያ መሓመድ ኣብ ስቱድዮ ኮፍ ኢላ ኣላ፣ ትሰርሕ ኣላ። ስለዚ ንሶፊያ ብዙሕ ዕድል ኣይኮንኩን ክህባ መጺአ ዘለኹ ክቡራት ሰማዕትና። ሶፊያ ኣብ ሬድዮ ዛራ ኣብ ደርፍታት ምግባዝ ንሰማዕቲ እውን ስለ ዘላ ሓንቲ ደርፊ ንኹሎም ሰማዕትና እትውክለልና ደርፊ ንኸትጋብዘለይ ናብ ስቱድዮ መጺአ ዘለኹ። ሃንደየት ኮይንኪ ኮይንዋ ዳርጋ ፍጥጥ ኢላ እያ ትጥምተኒ ዘላ። ግን እዞም ክዛረብ ዝጸናሕኩ ሰሚዕኽን ኣለኹ ምስ ሶፊያ። ከመይ ውዒልኩሞ መጀመርያ? ከመይ ውዒልካ ኣብርሂሞ፣ ደሓን ዶ? ኣጆኺ ደሓን፣ ብዙሕ ኣይዛረበክን እየ። ንውሕ ዝበለ ዕላላት ክንገብር ጸኒሕና ምስ ኣባላት ሚኒስትሪ ዜና፣ ብፍላይ ድማ ምስ ኣባላት ከብከብ ሬድዮ። እሞ ንኹሎም ሰማዕትና በዚ ኣጋጣሚ ሓንቲ ደርፊ ክመርጽና ንዓኺ ዕድል ክህበኪ። ሕራይ ኣብርሂሞ፣ ኣነ ዝጋብዛ ንሰማዕትና ይኹን ንኹሉ ህዝቢ ኤርትራ ናይ ኣለናልኪ ትብል ናይ ብርኽቲ ታንኪ ደርፊ ክጋብዞም ደሊ። ጽቡቕ። ስለዚ ክቡራት ሰማዕቲ፣ ሶፊያ ከም ዝሰማዕኩማ ብቐጥታ ካብ ሬድዮ ዛራ ኣለናልኪ ትብል ጣዕሚ ዜማ መሪጻትልኩም ስለ ዘላ፣ ኣብዚ መወዳእታ መደብና ንዓ ኣለናልኪ ትብል ጣዕሚ ዜማ ብምግባዝ ክንዛዝም ኢና። ብርግጽ ድማ ንሕና ክቡራት ሰማዕቲ ብሓፈሻ ድማ ህዝቢ ኤርትራ መደባትና ብዕምቆት ኣብ ምክትታል ዘለኹም ኣለናልኩም። ብዝተፈላለዩ ሓበሬታ ከምኡውን መደባት ዘዘናግዕ ከምኡውን ዝምህርን ዘእንፍትን ዝተፈላለዩ መደባት ኣብ ግዜኡ ናባኹም ክነብሎ መብጽዓና ስለ ዝኾነ፣ ድሮ ሕጂ እውን መብጽዓና ሓዲስና ጉዕዞና ንቕጽለሉ ግዜ እውን ስለ ዘለና፣ ንሕና እውን ብርግጽ ኣለናልኩም። ስለ ምክትታልኩም ኣዝየ የመስግን። ምሳኹም ኣብ መስመር ዝጸናሕኩ ኣብርሃም ሚካኤል እየ። ሰላም። ዓለም ተናዊጻ። ኣንታ እዛ ዓለምና እንታይ ጉዳ! ጫቑጫቑ ኢላ ብኮሮና ቫይረስ ተለቢዳ። እተን ዓበይቲ ምኩሓት ምዕቡላት ሃገራት መን ካባና በሃልቲ ምኩሓት፣ በጀከአን ሰብ ዘሎ ዘይመስለን፣ ንኣምላኽ ከርክብኦ ተመጣጢረን፣ ገበርትን ሓደግትን ኩሉ ባዕለን። እሞ ሕጂ ደኣ እንታይ ረኸበን? ብኮሮና ቫይረስ ተሳቒዩ ህዝበን። ኣብ ኤውሮጳ፣ ናብ ኣሜሪካ፣ ናብ ኤስያ፣ ኣብ ኣፍሪቃ፣ ደቡብ ኣሜሪካ፣ ናብ ኣውስትራልያ፣ ዓለም ብዓለማ ናብ ብዙሓት ሃገራት። ቀዛፊ ዓሌት ኣይፈሊ ሃይማኖት። ኣንቱም ሰባት ዘገርም እዩ ዘስደምም። ብኮሮና ቫይረስ ተናዊጹ ዓለም። ኣብ ቻይና ዝጀመረ ኣብ ከተማ ውሃን፣ ቀጺሉ ኣብ ሃገራት ኤውሮጳ ናብ በዓል ጥልያን፣ ኣብ እስጳኛ፣ ፈረንሳ፣ እንግሊዝ፣ ጀርመን፣ ሕቡራት ኤውሮጳ ዳርጋ ብምልአን። ኣብታ ሓያል ዓለምና ኣሜሪካ ኩሉ ናብ ኢዳ ድላያ ትገብረካ። እንተደልያ ትእግድ፣ እንተደልያ ትምሕር፣ መን ከማይ በሃሊት ኣብ ፈቐዶ ሃገራት ትዕንድር። ሕጂ ግን ሰሜን ኮርያ የለ ኢራን፣ ጣሊባን የለ ፓኪስታን፣ ፖለቲካ የለ ሕማቕ ዘረባ፣ ብኮሮና ቫይረስ ተበቲሉ ህዝባ። ምጻሩ ስኢና ምቁጽጻሩ፣ ልዕሊ ፍርቂ ሚልዮን ህዝባ ብኮሮና ተወሪሩ። ካብ ዓለምና ዝበዝሐ ህዝቢ ተለኺፉ ቫይረስ፣ መድሃኒት ስኢናትሉ፣ ፈውሲ ዝምሕር ዝፍውስ። ትልምን ኣላ ንፈጣሪ ንኣምላኽ ትሰግድ ትጽሊ፣ መድሃኒት ክትረክብ ፈውሲ መከላኸሊ። መድሃኒት ዘይብሉ ሓደገኛ ሕማም፣ ንኹሉ ሓደ ድኻ ይብል ሃብታም። መዓቱ ፈኒልና ኣምላኽ ብላዕሊ፣ ምሕረቱ ክህበና ብልቢ ንጽሊ። ይነፍስ ኣሎ ንፋስ ናባና ገጹ፣ ተወሸቡ ዝብል ካብ ገዛ ከይትወጹ፣ ርሕቀትኩም ሓልዉ ተፈናተቱ፣ ብሓደ ከይትኸዱ ኣይትተኣኸቡ፣ ብማዕዶ ተዛረቡ። ሽግር ሓላፋይ እዩ ዘይሓልፍ የለን፣ ንጸመም ንተዓገስ ነዛ ቁሩብ እዋን። ስራሕና ከይንሰርሕ ከይንመሃር ትምህርቲ፣ ኩሉ ተዓጽዩ ትካላት መንግስቲ፣ ከይንጓዓዝ ካብ ዞባ ናብ ዞባ፣ ኮሮና ቫይረስ ኣዚዙ ኣብ ገዛ ውሸባ። ኣድባራትና ተዓጽየን መሳጊድ ቤተ ክርስቲያን፣ ኣብ ገዛና ኮይና ክንሰግድ ክንጽሊ ንማህለል፣ ኣምላኽና ኣብ ቀረባ እዩ እዝግዮ ንበል። ስለዚ ኩልና የሕዋት ኤርትራውያን ብድሆ ንኮሮና ቫይረስ ከም ቀደምና ንኹን። እሞ እንታይ ደኣ ኣሎ መድሃኒቱ? ስጋብ ፈውሲ ዝርከብ ጽሬት እዩ ዝፈቱ። የእዳውና ንተሓጸብ፣ ክንወጽእ ይኹን ክንኣቱ። ሓበሬታ ንከታተል ካብ ሚኒስትሪ ጥዕና፣ ገጽና ኣይንተንክፎ የእዳውና ከይተሓጸብና። መለበሚ ኣይግበረና፣ መለበሚ ኣይኽላኣና፣ ክንዕወት ኢና ብሓደ እንተ ጸኒዕና። ታሪኽ ኣለና ናይ ትማሊ ገድሊ፣ ንሕና ሓያላት ንስዕር ብሓይሊ፣ ንሕና ኤርትራውያን ሰብ ሓቦ ሰብ ጽንዓት፣ ውሑዳት ክንስና ክንዲ ኣሽሓት። ሽግር ሓላፋይ እዩ ዝመጸ ይምጻእ፣ ጥሜት ዘይቀትለና ብዘይካ ሸብዳዕዳዕ። ስለዚ ኣብ ዘለናዮ ንጽናዕ፣ ንዘይብሉ ንሓግዝ ንረዳዳእ። ዓወት ንሓፋሽ። ደሳለ እስቲፋኖስ፣ መሰራዊት 44፣ 42፣ ሜካ 74 ካብ ጤሳ ጸሎት።